በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በውእቱ ቃል ሥጋ ኮነ፣ እቲ ቃል ሥጋ ኮነ። ክቡራንን ክቡራትን ኣመንቲ ክርስትና ብሓፈሻ ኣብ ሃገርን ወጻኢን እትነብሩ ኩልኹም ኤርትራውያን እንቋዕ ናብ 2016 በዓል ልደት ጐይታናን መድሓኒናን ኢየሱስ ክርስቶስ ብደሓነ ሰላም ኣብጽሓኩም እናበልና መንፈሳዊ ሰላምታና ነቕርበልኩም። ነዚ ሃይለ ቃል ነባቢ መለኮት ወንጌላዊ ቅዱስ ዮሃንስ ጽሒፍዎ ይርከብ። እዚ ቃል ዝተባህለ ኣካላዊ ቃል እግዚኣብሔር ወልዲ ዝውክል ክኸውን እንከሎ፣ እቲ ሥጋ ዝተባህለ ድማ ነቲ ካብ ቅድስት ድንግል ማርያም ዝወሰዶ ነፍሲ ዝተዋህዶ ሥጋ እዩ። እምበኣር ቃል ሥጋ ኮነ ክብል ከሎ ኣምላኽ ሰብ ኮነ፣ ሰብ ኣምላኽ ኮነ ክብል ስለ ዝደለየ እዩ። እግዚኣብሔር ወልድ ብዳሕራይ ዘመን ድሕሪ 5500 ዘመን ብፍቓዱን ብፍቓድ ኣቦኡን ብፍቓድ መንፈስ ቅዱስ ህይወቱን ዘይምርመር መለኮት ምስ ሥጋ ኣወሃሂዱ ብግብሪ መንፈስ ቅዱስ ካብ ቅድስት ድንግል ማርያም ተወልደ። ጐይታ ዝተወልደ ስለ ድሕነት ደቂ ሰባት ሥጋ ሰብ ከም ዝለበሰ ንኸረድእ፣ ወውእቱ ቃል ሥጋ ኮነ፣ እቲ ቃል ሥጋ ኮነ ብምባል ቀዳምነቱ፣ ጐይትነቱ፣ ኣምላክነቱ ከየጉደለ ካብ ቅድስተ ቅዱሳን ንጽሕቲ ንጹሓን ድንግል ማርያም ዝተወልደ ልደት ምዃኑ የረድኣና። ክቡራንን ክቡራትን ህዝበ እግዚኣብሔር፣ በዛ ክብርቲ ዕለት ጐይታናን መድሓኒናን ኢየሱስ ክርስቶስ ኣብ በዓቲ ቤተልሔም ምስ ተወልደ፣ መላእኽትን ጓሶትን ሓቢሮም ስብሐት ለእግዚአብሔር በሰማያት ወሰላም በምድር ሥምረቱ ለሰብእ፣ ኣብ ሰማያት ንእግዚአብሔር ምስጋና፣ ኣብ ምድሪ ድማ ሰላም ይኹን እናበሉ ኣመስገኑ። ንሕና እውን ናብ ኣምሳል ቤተልሔም ዝኾነት ቅድስት ቤተ ክርስቲያን ብምኻድ ኣምላከ ሰላም መድኃኔ ዓለም ሰላምና ከጽንዓልና ብጥብኣት ክንጽልን ብልዑል ድምጺ እውን ክንዝምርን ይግብኣና። ኣብ ርእሲኡ በዚ በዓል መንፈሳዊ በረኸት ክንረክብ ምእንቲ እግዚኣብሔር ከም ዝእዘዘና ንሕና እውን ካብ ዘሎና ንስኡናት ክነካፍል፣ ሕዙናን ክንናዝዝ፣ ሕሙማት ክንበጽሕን ንዝዓረቑ ክንኸድንን ግዴታ ኣሎና እሞ ነዚ ሰናይ ተግባር ክንፍጽም እግዚኣብሔር ይደግፈና። ነዚ ንምግባር ምሕረት እግዚኣብሔር፣ ኣማላድነት ቅድስት ድንግል ማርያም፣ ተራድእነት ኩሎም ቅዱሳንን ኣይፈለየና። በዓልና በዓል ሓጎስ ገይሩ ንሃገርን ንምሉእ ዓለምን ሰላም የውርደልና። ዘመኑ ናይ ሰላምን ናይ ፍቕርን ኣቃስኖ ዘለዎ ህዝብና፣ መንግስትና፣ ሰራዊትና ብሰላም ክሕልወልና፣ ዘበኑ ናይ ዘበን ሰላም ክገብረልና እግዚኣብሔር ቅዱስ ፍቓዱ ይኹነልና። ኣሜን።